ልቢ ሳሊም። ልቢ ወለድ ዛንታ። ደራሲ ቢንያም ፍስሃጽዮን። ተራኺ ሚኪኤል ብርሃነ። ኣብ ህድሞና ነባሪት። ሳልሳይ ክፋል። ጽባቐ ኣብ ብሩህ ገጽን ፍሽኽታን ዝደምቕ ሉል እዩ። ሚናብ ልቡ ከም ኩዕሶ ብሓጎስ ክትሰራሰር ተፈለጠቶ። እቲ ምኽንያት ሳሌም ንብሕታ ካብ ስራሕ ክትወጽእ ብምርኣዩ እዩ። ትዘልል ንዝነበረት ልቡ ክትሃድእ እናተማሕጸነ ድማ ናብታ ከም ፍልይቲ ፍጥረት ዝተቐበላ ሳሌም ሰጎመ። ከመይ ቀኒኺ? ድሕሪ ሓሙሽተ መዓልቲ ይምለሳ ብምንባሩ ሰላምትኡ ናይ ናፍቖት ነበረ። ሳሌም ቅድሚ ዓጸፌታ ምምላሳ ኣዒንታ ደረቕ ጠመተ ለገሱ። ዝነበራ ስምዒት ኣብ መዓሙቕ ልባ ቀቢራ ድማ ተማዕዲዳ መንገዳ ቀጸለት። ዘውጽኣቶ ቃላት ኣይነበረን። ስራሕ ከመይ ኣሎ? ዓጸፌታ ናይ ሰላምትኡ ዘይረኸበ ሚናብ ጎኒ ጎና እናሰጎመ ሓተታ። ጽቡቕ። ሓጺር መልሲ ሃበት። ሚናብ ካብ ዝፈልጣ ንደሓር ከምኡ ዝዓይነቱ ዘተባብዕ መልሲ ክትህቦ ፈለማኣ ነበረ። ገጻ ብመጠኑ ብርሃን ተንጸባረቖ። እንታይ ክትገብር ኢኻ ደጋጊምካ ትመላለሰኒ ዘለኻ? ሃንደበት ዝሓረቐት መሰለት። ካብ ሓደ ስምዒት ናብ ካልእ ክትዘልል ዝሕርብት ኣይትመስልን። ሚናብ ዋላ እኳ ሕቶኣ ቅር እንተበሎ፣ ተግባራ ንዘይምስዓብ ግና ቅድሚ ምምላሱ ክምስ በለ። ሳሌም ምኽምስማሱ ከም ላግጺ እናሓሰበት ጠመተቶ። ኣዒንቲ ኣይኮነን ፍቕሪ ንዘለዎ ንተራ ሰብ እውን ዘሸብሩ እዮም። ንሱ ግና ንኣጣምታኣ ከም ፍሉይ ህያብ እናሓሰበ እዩ ተቐቢልዎም። ደጋጊማ እንተትጥምቶ እውን ካብ ኣዒንታ ፍቕሪ እምበር ሕማቕ ስምዒት ኣይምቐድሐን። እንታይ ደልየ ይመስል? ምስ ክምስጡ ሓዊሱ ሓተታ። እንድዕልካ እንታይ ፈሊጠልካ? ቃና ናይ ዘረባኣ ትሪ ዘለዎ ይምሰል እምበር፣ ሕቡእ ስምዒታ ካብ ምኽሻሕ ድሕር ኣይበለን። እናፈለጠት ትሓትት ዝነበረት ትመስል። ብልክዕ ድማ ኣግሂዱ ክነግራ እንተዘይደልያ፣ እንታይ ደልዩ ይመላለሳ ነይሩ ጠፊእዎ ኣይኮነን። ምህዋኽ ጽቡቕ ስለ ዘይኮነ፣ ቀስ ኢለ እንተነገርኩኺ ኣይሓይሽን? በላ ኣዒንቱ ኣብቲ ዝተሓብአ ብርሃን ዝውንን ገጻ ኣዕሊቡ። ኣዘራርብኡ ናይ ዋዛ ላዛ ነበሮ። ብኸምኡ ምቕራብ ዝሓሸ ኮይኑ እዩ ተሰሚዕዎ። ምምላሰይ ትጸልእዮ ኣለኺ ዲኺ? ኣዝየ፣ በለቶ ስጉምታ ኣቋሪጻ። ሚናብ ከምኡ ክትብል መንገዲ ስለ ዝኸፈተላ ጣዕሳ ተሰምዖ። ድሕሪ ሕጂ ኣብ ስርሐይ ትምጻኒ። ዘረባኣ ምሕጽንታን ልመናን ዝነበሮ ይመስል። ኣዒንታ ንብዓት ቁጽርጽር ከብል ተራእየ። ግና እቲ ዝነበራ ስምዒት ኣቦኣ እምበር ሚናብ ዝፈጠሮ ኣይነበረን። ምስቲ ብውሽጣ ዝተቐበለቶ ሚናብ ዝህልዋ ርክብ ኣቦኣ እንተፈሊጡ ዝወስዶ ዘየናሕሰ ስጉምቲ እዩ ሕንቕንቕ ኣቢልዋ። ሚናብ እሞ ኣብ ልዕሊኣ ምንም ኣበሳ ኣይፈጸመን። ፍቕሪ ክህባ እምበር ስምዒታ ክሰብር ኣይመጻን። ስለምንታይ ሳሌም? ክትነብዕ ምድላያ ድንጋጸ ፈጠረሉ። ምሕንቕናቓ ኣብ ልዕሊኡ ዝነበራ ለውሃት ዘንጸባርቕ ኮይኑ ስለ ዝተሰምዖ ውሽጡ ብሓዘን መልአ። ከይመለሰት ጠሚታቶ ትም በለት። ኣጣምታኣ ተራ ዘይኮነ ውሽጡን ውሻጡን ክብርብር ዝቐንሐ ቀውታ ይመስል። ትምልስ እናመሰለት እያ ክትጥምቶ ፈቲና። ከምቲ ንሱ ክጥምታ ዝደሊ፣ ንሳ እውን ናይ ልባ መልእኽቲ ከተብጽሕ ደጋጊማ ክትጥምቶ ትደሊ ነበረት። እዚ ግና ብጉልባብ ካልእ ኣምሲልካ ክኸውን እያ ትደሊ። ብዘየኸሽሕ ጉልባብ። ሕራይ፣ ድሕሪ ሕጂ ፈጺመ ኣብ ስራሕኪ ኣይመጽእን እየ። መለሰላ ስምዒታ ከንብብ እናሃቀነ። እንተኾነ ናይ ሳሌም ስምዒት ብቐረባ ዝፍለጥ ብዘይምንባሩ ኣይተዓወተን። ተሓጒስኪ ዶ? እትብሎ ክሰምዓ ሓተታ። ኣታ ዘይትገድፈኒ፣ ስራሕ የብልካን ድዩ? ሓረቐት። ንሕቶኣ ተኸቲሉ ዝሃባ መልሲ ኣይተሰማምዓን። ፍቕርን ኣቦኣን ኣብ ልባ ኣለዉ። ሚናብ ኣብ ሓሳባ እናተመላለሰ ክዝንቢ እዩ ቀንዩ። ቃል ካልእ ዓለም ኮይንዋ ዝተዛረበቶ ዘረባ ሓቀኛ ናይ ልባ ድምፂ መሲልዎ ከይጠፍኣ ስግኣት ኣለዋ። ድንግል ልባ ከም ፈለማታት ተዝጅምረ ህፃን ሽዑ ንፍቕሪ ኣሃዱ ኢሉ ዝቕበል ነይሩ። ግና ታታኣ ዝዕንቅፍ ኣቦ ኣሎ። ንሱ እዩ ድማ ኣሕሪቕዋ። ስራሕ እንተዝህልዎ እንዳ ናባ ክመላለስ ኣለኹ። ሓጨጨ። ስራሕ ከም ዘይብልካስ ፈሊጠ። በለቶ ኣዒንታ ናብ ቅድሚኣ ጸሚዳ። ምምላሱ ኣይጸልኣቶን። ዘኾሪ ዘይኮነ ከም መዘናግዒ እያ ወሲዳቶ። ኣብ ዕድሚኣ ሙሉእ ከምኡ ገይሩ ጠቢቑ ዘዕለላ ወዲ ኣይጓነፋን። ጓል 26 ዓመት ክነሳ ንዕላልን ፍቕርን ግን ኣይተዓደለትን። ካብቲ ኣቦኣ ዘዳለወላ ናይ ቀይዲ ሓጹር ዘሊላ ክትወፅእ ትብዓት የብላን። ከም ኣብ ዝተዓጽወ ሬታ ትነብር ዑፍ ናጽነት ረኺባ ድለያ ክትከውን መን ፈቒዱላ? ጉዕዞ ህይወታ ብዕቃበታት ዝመልአ እዩ። ንሱ እዩ ድማ ኣብ መንጎ ዝዓበየትሉ ኣተሓሳስባን ሚናብ ዝፈጠረላ ስምዒትን ቀርቂሩ ሒዝዋ ዝነበረ። ናባኻ ካብ ምምላስ ዝዓቢ ስራሕ ኣሎ ድዩ? እዚ ገኒፉኪ ዘሎ ጽቡቕ ኣጋጣሚ ከማኺ ውሑዳት ሽኮርናታት ጥራይ ዝረኽብዎ ዕድል እዩ። ምስ በላ ቀዊላ ጠመተቶ። ኣዒንታ መን ክሓፍረሉ እዩ ዘስምዕ መግለጺ ዝሓዘለ መሰለ። ንፈጣሪ ከተመስግን እምበር ኣታ እዚኣ ኮለፈቶ። ዓውታ ዘረባኣ መግለጺ ሕርቃን ኣይነበረን፣ መግለጺ ሕፍረታ እምበር። እቲ ዘረባ ኣብ ጽፍራ ክትኣቱ ክሳብ ትደሊ እዩ ሕኒኽዋ። ጽብቕቲ ዝብልዋ ብዙሓት እኳ እንተኾኑ፣ ሚናብ ግና ብቓላቱን መናድቕ ልባ ሃደሽደሽ ኣቢሉ ካብ ብሕፍረት ከም ትኽደን እዩ ገይርዋ። ከመይ ገይሩ እሞ ከኣኽለኒ እዩ ሳሌም? ቃና ኣዘራርብኡ ተቐየረ። ኣተነፋፍስኡ ክቕልጥፍ ጀመረ። ሳሌም መሊሳ ኣብ ዝዓመቖ ሕፍረት ጠሓለት። ትም ኢለ ብዘይ ሞያ ዝመላለስ ይመስለክ እንተሎ ጨካን ኢኺ። ከመይ ተሓስብኒ ብዘየገድስ፣ ኣነ ግና መን ምዃነይ ክሳብ ትፈልጥኒ ክመላለስ እየ። ኣዒንታ ተኺላ ጠመተቶ። ከየቋረጸ ዝጀመሮ ዘረባ እናዓመቖ ክቕጽል ባህጊ ነበራ። እንተ ቀጺሉ እዩ እቲ ናብ ልባ ዝቐንዕ ኣወዳት ነጓል ዝብልዎ ኣብ ልቢ ደስታ ዝፈጥር ዘረባታት ዝፈስስ። ሚናብ ግና ንጠመተኣ ምድፋር ከም ዝሰኣነ ቋረጸ። ኣውቶቡስ መጺኣትኒ ስለ ዘላ ኣእዳዋ ንሰላምታ ዘርግሓትሉ። ንፈለማ እዋን ተበግሶኣ ክትጭብጦ ተዳለወት። ሚናብ ኣጻብዕታ ጨቢጡ ንኻልኢታት ዓይኒ ዓይና እናጠመተ ተጸበየ። ስምዒታቶም ከም ዋሕዚ ኤሌክትሪክ ካብኣ ናብኡ፣ ካብኡ ናብኣ ተመላለሰ። ሳሌም ኢዳ ክትእክብ ከም ዘለዋ ዝዘከረት ኣይትመስልን። ኣብ ዝጣዕመኪ እዋን ሻሂ ከስተየኪ እየ። በላ ሙቐት ናይ ኣጻብዕታ ድፍረት ከም ዝፈጠረሉ ዕትብ ኢሉ። ኣብ ኩለንትናኣ ዝረኣዮ ለውጢ ይትረፍ ንምዝራብ ንኻልእ እውን ዘተባብዕ ነበረ። ብዓይኒ ሕልናኡን ስምዒቱን ቀው ኢሉ ከይተሰከፈ ክርእያ ዝበቕዐ ፋልማይ ዕለት ሽዑ እዩ። ቅድሚኡ እናተሰከፈ እናተሸቑረረን እዩ ኣዒንቱ ዘውድቐላ ነይሩ። ንውሽጡ ክትቆጻጸር ዘኽእል ፍሉይ ሓይሊ ከም ዘለዋ ድማ ኣብቲ ኣጋጣሚ ኣረጋገጸ። ኣይመለሰትሉን። ርእሳ ደፊኣ ጥራይ እያ ሰሚዓቶ። ውሽጣ ግና ረመጽ ሓዊ ከም ዝተኻዕዎ ብስምዒት ረስኒ ይቕሎ ነበረ። እቲ ቃንዛ ስምዒት ፍቕሪ ድዩ ካልእ ዝፈለጠቶ ኣይነበረን። ናብታ ኣብ ቅድሚኣ ደው ኢላ ዝነበረት ኣውቶቡስ ኣእጋራ ኣንቀሳቐሰት። ንድሕሪት ግልጽ ከይበለት ደየበት። ክትኮርዕ ኣለዋ። ፍቕሪ ኩርዓት እንተፈጢሩ እዩ ደስታ ዝምጡ። ሚናብ ንምስላ ዘሳስዩ ስምዒታት ሒዙ ብድሕሪኣ ተረፈ። ልቡ ድማ ሓንቲ መዓልቲ ሻሂ ከስተየኪ እየ ትብል ተስፋ ክትደጋግም ተሰምዐት። ሳሌም ኣብ ገዛ ምስ ኣተወት ድራር ክትበልዕ ኣይከኣለትን። ውሽጣ ብዝሃዋውፅ ስምዒት ዝብርቕርቕ ኣትይዎ ከም ዘይነብሳ ዝተሰከመት ነብሰ ጾር እናደጋገመት ኡፍ ክትብል ተራእየት። ስድራ ቤታ ድራር ዘይመብልዒኣ ምኽንያት ኣይሓተትዋን። ምናልባት ኣብ ስራሕ በሊዓ ክትከውን ትኽእል እያ ዝብል ግምት ነይርዎም ይኸውን። ኣብ መንጎ ኣባላት ስድራ ቤቶም ከም ላም ዝወሓጠ ገበል ዝንፍሑ ኣቶ ተስፋየሱስ ግና ክዛረቡ ተሰምዑ። ኣብ ስራሕ ዶ ኣይኮንክን ውዒልኪ? ኣዘራርባኦም መላኺ ምዃኖም ዘንጸባርቕ እዩ። ቅድሚ ቃላት ምስንዳዎም ገጾም እዩ ከጉባዕብዑ ምድላዎም ንጹር ሓበሬታኡ። ኣብ ስራሕ በሊዕና ኔርና፣ መለሰት ኣዒንታ ካብ ገጾም እናረሓቐት። ኣይትፈትዎምን እያ። ሽዑ ድማ ዝያዳ ጽልእ ኣበለቶም። ጽልዋኦም ኣብ ህይወታ ዘስረጾ ሕማቕ ባህሪ ትፈልጦ እያ። እናደሃሉን እናጉባዕብዑን ስለ ዘዕበይዋ ርእሰ ተኣማንነት ርሒቕዋ እዩ። ነጻ ኮይና ስምዒታ ክትገልጽ ዝሕሰብ ኣይኮነን። ኩሉ መንገዳ ነቦኣ እናሓሰብካ እዩ። ንዕኦም ዘኾሪ ካብ ምፍጻም ህይወታ ኣብ ሓደጋ ከተእቱ እያ ትመርጽ። ከመይ ጌርካ እሞ ምስ ሰብኣይ? ጸገማ ንውሽጣ ሓበረት። ስምዒታ ኣደብ ክገብር ነብሳ ክትገንሕ ደለየት። ካብ ምስ ኣቦኣ ምስ ነብሳ ምባኣስ ይሕሻ። ሓሰኻ ደንበ ናብ ዝለምለመሉ እዩ። ንመላኺ ባህሪ ኣቦኣ ዓበይቲ ኣሕዋታ እኳ ዘይሰበርዎ፣ ንሳ ክትፍትኖ ዝከኣል ኣይነበረን። ኣቐዲማ ከም ቅቡል ስለ ዝወሰደቶ እውን ምስ ኣፍቀረት ሓድሽ ጠባይ ከተምጽእ ዝሕሰብ ኣይኮነን። እዚ ወዲ ዳግማይ ተዘይመጽኣኒ ክሓይሽ እዩ። እናደለኽዎ ክርሕቆ ጥራይ እዩ ዘለኒ። ምኽንያቱ ምስ ኣቦይ ከባእሰኒ እዩ። ብምባል ንስምዒታ ከተሕምቕ ቆሪጻ ተላዕለት። ሎሚ ካብ ካልኦት መዓልታት እታ ኣዝያ ዝተባረኸት መዓልቲ ብምባል ሰምየ ኣለኹ። ምስ ሳሌም ቆይመ ስምዒታ ኣብ ጋህዲ ዝፈተሽኩሉ ደቓይቕ ኣሕሊፈ። ልባ ቀስ ብቐስ እናቐየረ ዝኸይድ ዘሎ ይመስለኒ ኣሎ። ውሽጠይ ሰፊንዎ ዘሎ ሓጎስ ዛጊት ካብቲ ኣብ ህይወተይ ዝረኣኽዎ ደስታ ዝተዓጻጸፈ እዩ። ምፍቃር ማዕረ ክንድዚ ሓጎስ ዝፈጥር ምዃኑ ሳሌም ኣረጋጊጻትለይ ኣላ። እዛ መጸለል ቆልዓ እንቋዕ ኣፋ ክትከፍት ሰማዕኽዋ። ዘረባኣ ከም መዓር ኣብ ልሳነይ ከንጠብጥብን ኣብ ኣእዛነይ ከም ቃላት ምርቓ ክውሕዝን ተፈሊጡኒ። ቁንጅናኣ ከም ስእሊ ንቐጽ ኢለ ክርእዮ እንተዝውዕል ዝዓግብ ኣይመስለንን። ብሓቂ ንልቢ ኣዳም ብጠመተኣ ጥራይ ትስዕር ሄዋን እያ። ኣዋልድ ከምኡ ገይረን ልቢ ኣዳም ፈጥፈጥ ከብላ ዛጊት ንፈለማ እዋን ዝገጥመኒ ዘሎ ዘይፈልጦ ዝነበርኩ ስምዒት እዩ። እንቋዕ እባ ሳሌም ኣብዚ ምድሪ ሰብ ኮይና ተፈጥረት። ከም መልኣኽ ክሓስባን ከምልኻን ግና ንዓይ ጥራይ ይምልከት። ኣቶ ተስፋየሱስ ጸሓይ ኣብ ርእሲ ኣብ ዝነበረትሉ ጨው ቀትሪ ካብ ገዛ ወጹ። እታ ወትሩ ካብ ጎኖም ዘይትፍለ ብሽክለታኦም እውን ከም ቀደማ ሓቢራቶም ነበረት። ተመሲሖም ንስራሕ ክኣትዉ እዮም ሸበድበድ ዝብሉ ነይሮም። እቲ ሸበድበድ ልምዲ ኮይንዎም እምበር ሰዓት ናይ ስራሕ ኣይኣኸሎምን። ኣብ ጎዳይፍ ኣብ ዝርከብ ፋብሪካ ኣስመራ ጨርቃ ጨርቂ እዮም ዝሰርሑ። ኣብቲ ፋብሪካ ዋንኡ ዝነበረ ኢጣልያዊ ባራቶሎ ምስ ከፈቱ እዮም ንፈለማ እዋን ስራሕ ተቖጺሮም። ዓመታት ኣብኡ ስለ ዝገበሩ ድማ ብዘይካ እቲ ፋብሪካ ካልእ ስራሕ ዘሎ ኮይኑ ኣይስምዖምን። ሰብ እንተዓብዩ ኣብቲ ዝነበሮ ክቕመጥ እምበር ናብ ካልእ ክብል መዓስ ይደሊ ኮይኑ። ብሽክለትኦም ክስቀሉ ምስ ሓሰቡ ዝፈልጥዎ ሰብ ሪኦም ምውጣሕ ብምቁራጽ ከንፈሮም ንኽምስታ ከፈትወን። ሰሓቕ ዘየዘውትሩ ኮይኖም እምበር ስሩዕ ኣስናን ኣለዎኦም። ጸጉሮም ምስ ጡጥ ዝመሳሰል ሕብሪ ካብ ዝውንን ዓመታት ተቖጺሩ እዩ። ሽበቶምን ድልዳሊኦምን ግና ምስ ዕድሚኦም ዝመዛዘን ኣይኮነን። ገና እርጋን ዕርፉ ዘየውደቐሎም ሰብኣይ ምዃኖም ኣዛውራ ብሽክለትኦም ይምስክር። ናብራ ሕሰሙ ዘውደቐሉ ገጾም ፈሲሙ እምበር ቀይሕ ምንባሮም ዝሕብር ኣሰር ኣለዎ። ተስፋይ ወደይ! ክምስትኦም ከይወሰኹን ከየጉደሉን ድምጾም ኣስምዑ። ኣብ ልዕልቲ ናብኦም ዘቕንዕ ዝነበረ መንእሰይ ተወዳዳሪ ዘይብሉ ክብሪ ኣለዎም። ሓይሎምን ዘይዓግብ መንፈሶምን ኣብ ተስፋይ በጺሑ ዓዲ እዩ ዝቕየር። ንኣቶ ተስፋየሱስ ዝሰማምዖም ሰብ ገንዘብ ዘለዎ ጥራይ እዩ። ተስፋይ ድማ ብዘገምጁ ኣተሓሳስባ ኣብ ኣእምሮኦም ካብ ዝሰፍር ኣዋርሕ ገይሩ ኣሎ። ንኣርባዕተ ኣዋልድ ደቆም እናሓሰቡ እዮም ሰላምታ ዝልግስሉ። ኣብ ኣርባዕተ ኣስመራ ጤሳ መሬት ክወስድ ምዃኑ ድሕሪ ዝበጽሖም ወረ፣ ብዝኾነ ኣጋጣሚ ከምልጦም ከም ዘይብሉ ንነብሶም ኣእሚኖማ እዮም። ምስ ሓንቲ ጓሎም ብኸመይ ከም ዘጻምድዎ ግና ኣብ መደምደምታ ኣይበጽሑን። ከመይ ውዒልካ? ስድራ ከመይ ኣለዋ? ኣጋጣሚ ክንረአ ኣይቀነናን። በልዎ ልዝብ ብዝበለ ኣዘራርባ። ብፍሑኽ ፍሑኽ ኣብ መንጎ ስድራኡ ኣትዮም ቅርበት ክፈጥሩ ህርድግ ይብሉ ነበሩ። ጎረባብቲ ብምዃኖም ከም ዘይጽግሞም ኣቐዲሞም ዝፈልጥዎ እዮም። ደሓን ኣቦይ ተስፋየሱስ፣ መለሰ ተስፋይ ምቕልል ኢሉ ርእሱ ከየቕንዐ። ኣዝዩ ሓፋር መንእሰይ ብምዃኑ ደፊሩ ክጥምቶም ኣይከኣለን። ዘይድፈር ግርማ ስለ ዝረኣየሎም ግን ኣይኮነን። ዘይድፈራስ እተን ብጸጉረንን መልክዐንን ኣብቲ ገዛውቲ ሰብ ዘዛርባ ዝነበራ ጎራዙት ደቆም እየን። ንዐን እናዘከረዩ ደፊሩ ክጥምቶም ዘይከኣለ። ዘይድፈር ግርማአን ኣብ ገጽ ኣቦአን ተራእይዎ። መልኣኽ ዘለዎ ገጽ መን ይደፍሮ? ኣንታ ተስፋይ ወደይ! ቀው ኢሎም ጠመትዎ። ፈታሽ ጠማምታዩ። ንዘረብኦም ብኸመይ ከም ዝጥምቶ ኣቐዲሞም ገምጋም ክወስዱ ዝደለዩ ይመስሉ። ምስ ደቀይ ብሓባር ከም ዘይዓበኹምሲ ተረጋጊጽኩም ክትሓልፉ። ቂር ከም ዝበሎም ስምዒቶም ብጋህዲ ይሕብር ነበረ። ኣዋልድ ደቆም ፈጺመን ንወዲ ሰላም ከይብላ ናይቶም ኣቦ ትእዛዝ እዩ። ንዘረብኦም ጥሒሳ ዝመስላ ክትገብር ትደሊ ጓል ከም ዘይብሎም እውን ኣጸቢቖም እዮም ዝፈልጡ። እቲ ዘረባ ባህሪ ደቆም ዘንጊዖም ዘይኮኑ ንመኽፈቲ ዕላል እዮም ተጠቒሞምሉ። ኣብቲ እዋን ግና ኣዋልድ ደቆም ንተስፋይ ሰላም ክብልኣኦ እንተዝጅምራ ኣይምተቓወሙን። ምኽንያቱ ተስፋይ ኣብቲ እዋን እቲ ቀደም ዝፈልጥዎ መንእሰይ ኣይነበረን። ተለዊጡ በዓል ጤሳ ኮይኑ እዩ። ደቆም እውን በዓል መሬት ክረኽባ ክልወጣ ኣለወን። በተሓሳስባ እቶም ኣቦ። ተስፋይ ርእሱ ድኒኑ ትም በለ። ዘቕርቦ ምኽንያት የብሉን። ብሰንኪ ሕፍረት ሰላም ከም ዘይብለን ይፈልጥ እዩ። ጽቡቓት ስለ ዝኾና ክነዕቓን እየን ዝብል ነብሰ ምትሓት ኣለዎ። እምበር ሰላም ክብለን ጸሊኡ ኣይነበረን። ብሓቂ እውን ንጽብቕቲ ሰላም ክብል ዘይደሊ ወዲ ተባዕታይ ክህሉ ኣይክእልን። ተስፋይ እውን እዚ ስምዒት ኣብ ውሽጡ ኣሎ። እንታይ ማለት? ካብ ስምዒቱ ናይ ዘረብኦም ሓቅነት ኣረጋጊጾም ናብ ሕቶ ሰገሩ። ሰላም ክትበሃሃሉ ኣለኩም። እንታይ ማለት እዩ ጓና ምዃንከ? ከም ዘይምልሰሎም ተረዲኦም ርእይቶኦም ከፍስሱ ተሰምዑ። ተስፋይ ተስፋ ብዝዓሰሎ ገጽ ጠመቶም። እተን ቆናጁ ወትሩ ከም ዘይረኣይኦ ረጊጸንኦ ዝሓልፋ ጎረባብቱ ሓንቲ ድሕሪ ሓንቲ እናተመራርሓ ኣብ ኣእምሮኡ መጻ። ዓይኑ ውዲቑ ብፍትወት ዝጥምተን ነተን ዓበይቲ ክልተ እዩ። እተን ንዓቕመ ሄዋን ዝበጽሓ ደቂ ኣቶ ተስፋየሱስ እውን ንሳተን እየን። ተስፋይ እተን ሰላምተአን ጥራይ ዓቢ ህያብ ዝኾኖ ቆናጁ ከም ዘይረኣዮ ረጊጸንኦ ክሓልፋ እንከለዋ፣ ስለምንታይ ሰላም ዘይብላኒ እናበለ ስምዒት ሕርቃን ዝተሰምዖ እዋን ብዙሕ እዩ። ሕጂ ግና ኣቦአን ሰላም ክበሃሃሉ ምሕጽንታኦም ኣቕሪቦም ኣለዉ። ዝብህጎ ማዕጾ ተፈንቂቑሉ ኣሎ። ንሱ እውን ነዚ ባህጊ ልቡ ዝምልስ ዘረባ ብሓጎስ እዩ ተቐቢልዎ። እዚ ፍጹም ዝኸውን ግና ሕፍረት ክስዕር እንተኽኢሉ እዩ። እንተዘይኮነ ንፈላሚ ሰላምታ ንሱ እምበር ደቂ ኣቶ ተስፋየሱስ ክጅምሮ ኣይኮናን።